ዝኸበርኩም ተዓዘብትና፣ ከምዚ ትዕዘብዎ ዘለኹም እዚ ኣግራብ ናይ ኣስታት 2 ሜትሮ ይኸውን ናብ ጽርግያ ኣትዩ ኢና ንዕዘቦ ዘለና። እዚ ድማ ንመስርሕ ርእየት ናይ ዝተፈላለያ ተሽከርከርቲ ኣዝዩ ኣጸጋምን ሽግር ዝፈጥርን ኮይኑ ይረአ ኣሎ። እዚ ዘለናዮ መስመር፣ መስመር ተሰነይ ተላታ ዓሽር እዩ። እዚ ንሪኦ ዘለና መስመር ብብዝሒ ብኸምዚ ዓይነት ንርእየት ዝኸውሉ ኣግራብ ተሸፊኑ ንሪኦ ዘለና መስመር እዩ። እዚ ተርእዮ እዚ ኣብዚ ዘሎ ጥራይ ኣይኮነን። ኣብ ዝሓለፈ ክንሪኦ ዝጸናሕና ጉዕዞታትና እውን ክንዕዘቦን ገኒኑ ክረአ ዘሎን ነገር ስለ ዝኾነ፣ ምስዚ ኣርእስቲ ኣተኣሳሲርና ዘካየድናዮ ዕላል ናባኹም ክነብሎ ኢና። ሰናይ ምክትታል። ደረት ትርኢት ሓደ መራሒ ተሽከርካሪት ብዓይኑ እናተቖጻጸረ ክመርሓሉ ዝኽእል ትርኢት እዩ። እዚ ድማ ወሳኒ ድሕነት ጉዕዞ ምምራሕ ተሽከርካሪትን ጉዕዞ ኣጋርን እዩ። መራሒ ተሽከርካሪት ከባቢኡ እናተቖጻጸረ ክመርሕ፣ ኣጋር ድማ ብውሕስነት ክሰግር የኽእሎም። መራሒ ተሽከርካሪት ደረት ትርኢቱ ኣዝዩ ገፊሕን ነዊሕን ምስ ዝኸውን፣ ከባቢኡ ብዝግባእ ክቆጻጸርን ኣርሒቑ ክርእን የኽእሎም። እዚ ድማ ወላ እውን ንዘጋጥምዎ ሓደጋታት ግዜ ረኺቡ ኣገዳሲ ስጉምቲ እናወሰደ ክኸይድ ይሕግዞም። ብጽርግያ ንዝሰግሩ ኣጋር ይኹኑ እንስሳታት እውን ከውሊ ስለ ዝፈጥረሎም ከየስተብሃሉ ናብ ጽርግያ ይኣትዉ እሞ ሓደጋ ከጋጥሞም ይረአ እዩ። እዚ ገረብ እዚ ሕጂ እኹል ትርኢት ዝኽውል፣ ደረት ትርኢትካ ክኽውለካ ዝኽእል ናብ ጽርግያ ኣትዩ ዘሎ፣ በንጻርካ ንትመጽእ ተሽከርካሪት ኣብ ከርቢ ብጣዕሚ እዩ ዝኽውለካ። እዚ ኸኣ ንሓደጋ ኣዝዩ የቃልዓካ እዩ። ክኸውን ዝግብኦ ከምዚ ብጸጋምና ንሪኦ ዘለና ክፍት ኢሉ ንትርኢትካ ስጋብ ርሑቕ ዘጠምተካ ከምኡ ክኸውን እዩ ዝግብኦ። እዚ ንሪኦ ዘለና ኣግራብ ግን ካብቲ ግቡእ ደረቱ ርሕቀት ናብ ጽርግያ ኣትዩ ኣሎ። ብሕጊ መጓዓዝያ ኣብ ሕጊ ሰፊሩ ከም ዘሎ ጽርግያ ስፍሓት ደረቱ 50 ሜትሮ እዩ። እዛ 50 ሜትሮ እዚ ካብ ጽርግያ፣ ካብቲ ጸሊም ጽርግያ 20 ሜትሮ ንየማንን ጸጋምን ይሰፍሕ። እዚ እዩ ቀጽሪ ናይቲ ጽርግያ ኢልና ንጽውዖ ብመንገዲ ትራንስፖርት። ካብ ጽርግያ 20 ንየማን፣ 20 ንጸጋም። ብምሉኡ ስፍሓቱ 50 ሜትሮ ክኸውን ኣለዎ። እዚ ንሪኦ ዘለና ጽበት ናይ ጽርግያና ግን ኣብ ርእሲ እቲ ጽበቱ እንደገና ኸኣ እቲ ገረብ የእትይዎ ኣሎ። ንኣብነት መንገዲ መንደፈራ፣ መንገዲ ደቀምሓረ፣ መንገዲ ከረን እንተርኢና ብዓበይቲ ግራብ ቀጽሪ ዝኾነ ዓበይቲ ደረቱ ናይ ስፍሓት ጽርግያ ናይ 50 ሜትሮ ምዃኑ ይረኣየና እዩ። እዚ እቲ መንግስቲ በዚ ደረጃ እዚ እዩ ሒዝዎ ነይሩ ካብ ቅድሚ 98 ዝነበረ እዋናት። ድሕሪኡ ምናልባሽ እቲ ግዜ ኣይጠዓመን፣ እቲ ቅርጺ ኣሎ። እዚ ገረብ እዚ ንሪኦ ዘለና ግን ናብ ጽርግያ ኣትዩ። ንኣብነት ጽርግያና ኣብዚ እዩ ዘሎ፣ እቲ ገረብ ግን ኣብዚ በጺሑ ኣሎ። ስለዚስ ጽርግያ ዳርጋ 2 ሜትሮ፣ ሜትሮን 50 ዝኸውን ብገረብ ተሸፊኑ ኣሎ። እቲ ማካይን ክኸደኦ ዝግበአን ድብሎ ቦታ። ድሕር ከምዚ ኮይኑ ምስቲ ብጸጋም ዘሎ ተሽከርካሪት በንጻርካ ኣብ ርእሲ እቲ ጽበቱ መሊሱ የጽብቦ ነቲ ጎደና። በዚ መጠን ሓደጋ ከስዕብ ከውሊ ክፈጥር የጋጥመካ ማለት እዩ። ኣብዚ ከባቢ ዘስተብሃልናሉ ነገር እንተነይሩ፣ መራሕቲ ተሽከርከርቲ ደረት ትርኢቶም ስለ ዝጸብብ ወይ ስለ ዝሽፈን፣ ካብዞም ኣግራብ ክሃድሙ ኣብ ዘይቦትኦም ክኣትዉ ይረኣዩ። እዚ ድማ ብዙሕ ሓደጋታት ኣስዒቡ እዩ። ብኸውሊ ኣግራብን ብሰንኩ ዝሰዓበ ጽበት ጽርግያን ዘጋጠመ ኣብ መዛግብ ፖሊስ ትራፊክ ሰፊሩ ዝርከብ ሓደጋታት ብቑጽሪ ኣዝዩ ብዙሕ እዩ። በንጻርካ ትመጽእ ኣብ ኮርባ፣ ኣብ ኣንጎሎ እንድሕር ደየርእየካ ኮይኑስ ንሓደጋ ቁሉዕ እዩ ማለት እዩ። እንደገና እውን ብጀካ እቲ ንኸምኡ ምዃኑ ጥራይ ሰብ ንብረት እውን ኣብ ልዕሊ ዝባን መኪና፣ ንብረት ኣብ ልዕሊ መኪና እውን ክጸዓን ከሎሲ ክቐደልካ፣ ከውርደልካ እውን ተኽእሎታት ኣሎ። ቀንጠባት እዩ፣ እሾኽ ኣለዎ፣ ጸፋራት ኣለዎ፣ ከውርደሉ እውን ይኽእል እዩ። ምቹእነት እውን የብሉን ዋላ ነቲ ንብረት። ስለዚ ኣብ ከምዚ ዓይነት ነገራት ክእለ ጥራይ እዩ ኢና ንደፍኣሉ፣ ክእለ ከኣ ኣለዎ። ኣጸጋሚ ስለ ዝኾነ እቲ ናህና ብጣዕሚ መስርሕ መጓዓዝያ ኢና ንብል ዘለና። ኣብ መስርሕ መጓዓዝያ ብጣዕሚ እዩ ዓንቃፊ፣ ዓንቃጺ። ሓደጋ የስዕብ፣ ንብረት ብምቹእነት ክኸይድ ኣይገብርን፣ ነቲ ጽርግያ እውን የበላሽዎ እዩ። ስሩ ኣትዩ ብዚ ነቲ ጽርግያ እውን የበላሽዎ እዩ። ስሩ ናብዚ ይኣቱ እሞ ይብንቁሮ። ብኹሉ ነገሩ ሲ ገረብ ኣብ ጥቓ ጽርግያ ብኹሉ መለክዒታቱ ቅቡል ኣይኮነን። እሱ ጥራይ ደይኮነ፣ ተሽከርከርቲ በዚ ተኸዊሉ እውን ዝሰግራ እንስሳታት ዘቤት እውን ኣለዋ። እንስሳ ዘቤት፣ ጠለበጊዕ፣ ከብቲ፣ ኣግማል፣ የእዱግ እውን ካብን ናብን ዝሰግራ ተኸዊለን ኣብ ዝጸንሓኻ መኪና ተሽከርካሪት ክትመጽእ ከላ ሃንደበት ኣብ ትራኸበሉ ሓደጋ እውን የጋጥም እዩ። ከምኡ ዓይነት ተርእዮታት እውን ኣሎ። ሰባት እውን ጓሶት ይኹኑ፣ ኣብ ዝተፈላለየ ቦታ ብግራውቶም ነይሮም ናብ ጽርግያ ክሰግሩ ተኸዊሎም መጺኦም ክሓልፉ ተሽከርካሪት መጺኣ እውን ተሃርሞም ወይ ተገጭዎም እያ። እዚ እውን ንባዕሉ ካብቲ ሓደጋ ዘስዕብ ነገራት እዩ። ምስ ተሽከርከርቲ ጥራይ ደይኮነ፣ ምስ መኪና ጥራይ ደይኮነስ፣ ምስ ካልእ ግኡዝ ነገር፣ ምስ ካልእ እንስሳታት ናይ ምግጫው ተኽእሎ እውን ኣለዎ። ደረት ትርኢትካ ድኽውል ነገር ስለ ዝኾነ ማለት እዩ። ካብ ጸልማትን ግመን ዝኽውል የብሉን። እዚ ሕጂ ቀትሪ ክንሱሲ ግመ ክውለካ፣ ደሮና ክውለካ፣ ጸልማት እውን ክውለካ እዩ። ዋላ ቀትሪ ክንሱ ብገረብ ተሸፈነ ተኾይኑስ ካብዚ ባህርያዊ እዚ ዝፍሊ እውን የብሉን። ምኽንያቱ ደረት ትርኢትካ የሕጽሮ ኣሎ። ርሑቕ ከም ትርኢ ክንዲ ዝገብረካ፣ በንጻርካ ዝመጽእ ስጋብ ርሑቕ ከም ትጥምት ክንዲ ዝገብረካ፣ ደረት ትርኢትካ የሕጺሩ፣ ምስቲ ፍጥነት ትኸዶ ዘለኻ ሃንደበትነት ሓደ ነገር ኣብ ዘጋጥምሲ ንመራሕ ማኪና ፍሬኖ ሒዙ፣ መስርሕ ናይቲ ቴክኒካል ኣሰራርሓ፣ ንሓንጎል ኣዚዙ፣ እግሪ ብሬክ ገይሩ፣ ፍሬኖ ንጎማታት ኣቢሉ ተንሸራቲቱ ዘለካ ርሕቀት ነዚ ንክትበጽሖ ዝቐረበ ኸውን። ግዜ የድልየካ እዩ። ሓደጋ ንኸተድሕን ግዜ የድልየካ እዩ። እኹል ትርኢት እንተሃሊካ ግን ንኸተድሕን ዝመቸአ እዩ። ምኽንያቱ እቲ ግዜ እቲ ባዕሉ ምስቲ ንብሎ ዘለና መስርሓት ናይ ምቋም ነታ ማኪና ደው ንኸተብላ ዝወስደልካ መስርሕ ዝሓሸ እዩ ማለት እዩ። ሓጺር ተኾይኑ ግን ሓጺር እዩ። ገረብ እንድሕር ተሓዊሱ ሕጂ ከውሊ እንድሕር ኣልዎስ ብጣዕሚ ሓጺር እዩ ማለት እዩ። ንዕኡ ኢልካ ኸኣ ቀስ ክትብል፣ ካብቲ ክትከዶ ዝግባኣካ ክትንኪ ደይኮንካሲ፣ እቲ ገረብ ምቹእነት ብዝኾነ ክትቁረጽ ጥራይ እዩ ዘለዎ። ምኽንያቱ ኣብዚ ጎደና እዚ ሃይወይ ስለ ዝኾነ፣ እዚ ጎደና እዚ ካብ ከተማ ወጻኢ ስለ ዝኾነ፣ ንእሽተይ መኪና 100፣ ዓባይ መኪና 80 ክትከይድ እዩ ስፒድ ዝግባኣ። ብደረት ናይቲ ታቤላ እንተ ዘይተሓጺሩ፣ ብደረት ናይቲ ታቤላ እንተ ተሓጺሩ፣ ማለትሲ 50፣ 60፣ 70 ክትከይድ ኣለካ እንተ ኢልካ፣ ብኡ ትኸይድ። ታቤላ እንተ ዘይብሉ ግን፣ ካብ ከተማ ወጻኢ ንእሽተይ መኪና 100፣ ዓባይ መኪና 80 ክትከይድ ዝገለዋ። ከምኡ ኢሉ እናኣዘዘካ ከሎ፣ ብኡ ክትከይድ ንዓኻ ምቹእ እዩ እናበለካ፣ ንኸይምችኣካ ወይ ንኸምኡ ከይትኸይድ ግን ገረብ እንድሕር ድዕንቅፈካ ኮይኑ፣ ሰባት ካብ ዝደለይዎ ናብ ዝደለይዎ ግዜ ነዊሕ ይወስደሎም ኣሎ ማለት እዩ። ግዜ እውን ኣይንጥቀመሉን ኣለና ማለት እዩ። ንግዜ ክንጥቀም፣ ሓደጋ ከይበጽሓና ናብ ዝደለናዮ ክንበጽሕ ምቹእነት ክህልዎ ኣለዎ። እዚ ኸኣ ሓላፍነት ናይቶም ዝምልከቶም ኣካላት እዩ ማለት እዩ። ገረብ ኣጽሪኻ፣ መንገዲ ጽሩይ ጌርካ፣ ነዚ ተሽከርካሪ እዚ ብምቹእነት ክኸይድ ናይ ምግባር ዝምልከቶ ኣካል ሓላፍነቱ እዩ። ኣብ እዋን ምምራሕ ተሽከርካሪት ብኣተኩሮ ምዝዋር ኣዝዩ ኣገዳሲ እዩ። ኣብ ከምዚ ዓይነት ኣግራብን ከውልን ዘለዎ ቦታ ድማ ዝያዳ ኣገዳስነቱ ይዓዝዝ። ምኽንያቱም ደረት ትርኢት ድሩት ስለ ዘሎ። ብሓፈሻ መስመር ጽርግያ ብኣግራብ እንተተሸፊኑ ሓደጋ ከም ዝበዝሕ ኢና ክንርኢ ጸኒሕና። ካብዚ ፍልይ ዝበለን ሓደገኛን ግን ኣብ መጥወዪ ኣንጎሎታት ደረት ትርኢት ብኣግራብ ምስ ዝኽወል ሓደግኡ ብዕጽፊ ዝውስኽ ምዃኑ እዩ። ተጠቃማይ ናይዚ ጽርግያ እዚ ብምሉኡ ግን ጥንቃቐ ናይ ምግባር ሓላፍነት ኣለዎ። ኩሉ ተጠቃማይ ጽርግያ፣ ጓሳ ክኸውን ይኽእል እዩ፣ ጥሪቱ ዘሰጋግር፣ ኣጋር ክኸውን ይኽእል እዩ፣ ናብ ጽርግያ ዝሰግር ይኹን ጽርግያ ተኸቲሉ ዝኸይድ፣ መራሕቲ ተሽከርካሪ እውን ይኹኑ፣ ብሓፈሻ ግን ኩሎም ተጠቀምቲ ናይዚ ጽርግያ ጥንቃቐ ክገብሩ ኣለዎም። ምኽንያቱ ንድሕነት፣ ኩሉ ስራሕና ንድሕነት ኢና። ህይወት ከይጠፍእ፣ ንብረት ከይዓኑ፣ እንስሳታት ከይጠፍኣ ኢና ሓለዋ ንሰርሕ ዘለና። ስለዚ ኣብ ርእሲ እቲ ነዚ ተቋጻጻራይ እዚ ዝገብሮ ዘሎ እዚ ድሕነት እዚ፣ ነፍሲ ወከፍ ተጠቃማይ ጽርግያ ኸኣ ድሕነቱ ብዝሓለወ መንገዲ ክኸይድ ክኽእል ኣለዎ። ናይ ክስቶ እዩ ዝምልከት ሓላፍነት ንብሎ ኣይኮነን። ንመራሕ ማኪና ሓላፍነት ከነሰክም ኣይግባኣናን፣ ንመራሕቲ መካይን ሓላፍነት ከነሰክም ኣይግባኣናን፣ ንእንስሳታት እውን ሓላፍነት ከነሰክም ኣይግባኣናን። ኩሎም ተጠቀምቲ ጽርግያ ነዚ ሓደጋ ከይስዕብ ክጥቀቁ ጥራይ እዮም ዘለዎም። መን ብዘየገድስ። ምኽንያቱ ምጥቃም ናይዚ ጽርግያ እዚ ንኹሉ ሓላፍነት ዝምልከት እዩ። ናይ ምጥቃም መሰልና ንኹላህና ማዕረ እዩ ዝብጽሓና። ኣብዚ ጽርግያ እዚ ሕጂ፣ ኣብዛ ንሪኣ ዘለና፣ እዚ ብየማንና ዘሎ ሸነኽ ካብ ጽርግያ ንሓደ 2 ሜትሮ ዝኸውን ኣትዩ ኣሎ። እዚ ግን ቃልዕ ኣሎ። ኣብዚ ክልተ ተሽከርከርቲ ኣብ ዝራኸባሉ ቀዳምነት ነዚ በዚ ዝመጸ ኣለዎ፣ ካብዚ በዚ ዝመጸ። ምኽንያቱ እዚ መንገዱ ተታሒዝዎ ኣሎ በግራብ። እዚ ግን ቁሉዕ እዩ ዘሎ። ስለዚ እዚ ቀዳምነት ኣለዎ ካብዚ ንላዕሊ። ስለዚ እዚ በዚ ዘሎ ነዚ ምስ ኣሕለፈ ክሓልፍ ዘለዎ እምበር፣ ገረብ ብገረብ ተሸፊኑ ከሎ መንገዱ ንጸጋም እንተኣትዩ ናብቲ ናይቲ ሓደ ኣንጻር መንገዲ ይኣቱ ስለ ዘሎ፣ ሓደጋ ከይስዕብ ክጥንቀቕ ዘለዎ እዚ በዚ ዘለዎ እዩ። ኩሎም ክጥንቀቑ ኣለዎም፣ ግን ዝያዳ ክጥንቀቕ ዘለዎ እዚ መንገዱ ተዓጽዎ ዘሎ እዩ። ስለዚ ኣብዚ ክንጥቀሞ ዘለና ኣገባብ እዚ ይመስል። ኣብዛ ሓደጋ እዚኣ እንድሕር ኣብ ጸጋም መንገዲ ሓደጋ ተጋጢሙስ፣ ጸጋም ኣቲኻ ኢሉ መርማሪ ሓደጋ ነዚ ብጸጋም ዝኣተወ እዩ ዘብሎ። እዚ ምኽንያት ስለ ዝኾነ ተባሂሉ ከም ምኽንያት ክቑጸረሉ ኣይክእልን እዩ። ምኽንያት ክቑጸረሉ ብዘይክእል መንገዲ ቀዳምነት ናይ ምሃብ ግዴታ ጥራይ እዩ ዘለዎ። እንተዘይሃልዩ ጥራይ እዩ ናብ ዘይመንገዱ ኣትዩ ክሓልፍ ዝኽእሎ። ስለዚ ንሕና ከም መርመርቲ ሓደጋ ምስ ሓደጋ ኢና ነጠማምቶ እምበር፣ እዋ ሓቁ እንድዩ፣ እዚ ገረብ ተሸፊኑ እንድዩ ናቱ ዝበሃል፣ ኣብዚ ድንጋጸ ዝበሃል ኣይሰርሕን እዩ። እዞም ኣግራብ ክእለዩ ዘለዎም። ዝምልከቶ ኣካል ነዚኦም ናይ ምእላይ ሓላፍነት ተሰኪሙ ብቐጻሊ ክከታተሎም ኣለዎም። ወላ እውን ነበርቲ ናይቲ ከባቢ ንምንቅስቓሳቶምን ጥሪቶምን ኣብ ሓደጋ ዘውድቕ ስለ ዝኾነ፣ ብተበግሶኦም እጃሞም ከበርክቱ ኣገዳሲ እዩ። ብሓፈሻ፣ ኣብ ከባቢኻ ዘሎ ንሓደጋ ዘቃልዕ ነገር ብዘይ ውዓል ሕደር እዩ ክእለ ዘለዎ። ውጽኢት ናይዚ ድማ ኣብ ህይወትን ንብረትን ውሕስነትን ድሕነትን ምፍጣር ስለ ዝኾነ። ነፍሲ ወከፍ ሰብ ገረብ ይሃሉ ኣይሃሉ፣ ንቕሓት ናይ ኣዘዋውርኡ ንቑሕ እዩ ክኸውን ኣሎ። ምኽንያቱ ብጀካ እታ መኪና ናይ ምምራሕ ሓሳባት ኣብ ርእሱ ክህሉ የብሉን። ምኽንያቱ ሰባት ሒዙ ኣሎ፣ ንብረት ጽዒኑ ኣሎ። ነዞም ሰባት እዚኦም ብድሕነት፣ ነቲ ንብረት ብድሕነት ናብ ቦትኡ ከብጽሖ እንተኾይኑ፣ ንቑሕ ኮይኑ ኣእምሮኡ ብምሉኡ ምስታ ማኪናን ነቲ መንገድን ጥራይ ክኸውን ክኽእል ኣለዎ። ሓንጎሉ እንተተሰሪቑ፣ ወይ ኣግራብ ከም ዘሎ፣ ወይ ኩርናዓትን ኣንጎሎታትን ከም ዘሎ እናፈለጠ፣ ሓንጎሉ ተሰሪቑ ዝኸይድ ተኾይኑ፣ ብናህሪ ዝኸይድ ተኾይኑ፣ መንገዱ ከይሓዘ ዝጥወ ተኾይኑ፣ መንገዱ ከይሓዘ ዝመርሕ ተኾይኑ፣ ብናህሪ ዝጓዓዝ ተኾይኑ፣ ድሕነት ብዘለዎ ኣይከይድን እዩ፣ ብዙሕ ኸዓ ርሑቕ ኣይከይድን እዩ። ስለዚ ቀልጢፍካ ንኽትኣቱ ቀስ በል እያ ትብል እታ ናትና። ቀልጢፍካ ንኽትኣቱስ ቀስ በል እያ እታ ትብል እታ ፕሪንስፕል። ስለዚ ምጉያይ ዘይኮነ ቀልጢፍካ ደእትወካ፣ ቀስ ምባል እዩ ቀልጢፎ ደእትወካ። ምጉያይ ኣብ ተሓሰብካዮ ከይበጻሕኻ ኣብ መንጎ ክትኩለፍ ኢኻ። ወይ ጎማ ተተኪሱ፣ ወይ መኪና ተበላሽያ፣ ወይ ሓደጋ ኣጋጢሙካ፣ ኣብ ዝበጻሕካዮ፣ ኣብ ትደልዮ ከይበጻሕካ ክትኩለፍ ኢኻ። ቀስ እንተ ኢልካ ግን ዘጋጠመ የጋጥም፣ ክድሕን ተኽእሎታት ኣሎ። ስለዚ ብድሕነት ክንመርሕ ተኾይንና፣ ንቑሓት ኮይንና፣ ደረት ትርኢትና ዋላ ሓጺር ይኹን፣ ንሕና ከነንውሖ ክንክእል ኣለና ብሓሳብና፣ ከነንውሖ ክንክእል ኣለና ብሓሳብና። ከዊልና ኣሎ፣ ቀስ ንብል። ከዊልና ኣሎ፣ መንገድና ሒዝና ንኸይድ። ከዊልና ኣሎ፣ በቲ ዝግባኣና ቀዳምነት እንዳሃብና፣ የማንና ሒዝና ክንጓዓዝ ጥራይ እዩ ዘለና። ስለዚ ንድሕነት እዚኣ ጥራይ እያ ወሳኒት። ታህዋኽ ወሳኒ ኣይኮነን። ነፍሲ ወከፍ ሰብ ተሽከርካሪት ክመርሕ ከሎ፣ ነዚ ጽርግያ ብሓጺሩ ክጥቀም ከሎ፣ መን እዩ፣ ዋላ ኣጋር ይኹን፣ ዋላ ጓሳ ይኹን፣ ዋላ ተጠቃማይ ጽርግያ ናይ ተሽከርካሪት እውን፣ ምስ ዝገረባ ተኣሳሲሩ ብድሕነት ክመርሕ ኣለዎ፣ ብንቕሓት ክመርሕ ኣለዎ፣ ሓላፍነት ክስምዖ ኣለዎ። ሓደጋ ንኸየጋጥሞ፣ ህይወት ሰብ ከየጥፍእ፣ ንነብሱ ከይጠፍእ ብሓላፍነት። ምኽንያቱ ዝጽበዩና ስድራ ቤታት፣ ንዓና ዝጽበዩ፣ ንሕና ንጠውሮም ስድራ ቤታት ብዙሓት እዮም። ነቶም ነጥፍኦም ዝጥውርዎም እውን ብዙሓት እዮም። ስለዚ ሰባት ከይንጥፍእ፣ ንሕና ከይንጠፍእ፣ ሰብና ከይጎድል፣ ብሓፈሻ ኸዓ ህዝቢ ኤርትራ እውን ከይጎድል ክንጽዕር ጥራይ እዩ ዘለና። ኣብ ኣመራርሓና ንቑሓት ክንከውን፣ ሓላፍነት ዝስምዓና፣ ዲስፕሊን ዘለና የድልየካ እዩ። ኣብ ኣመራርሓ ኸዓ ምእዙዝነት የድልየካ እዩ። ተሽከርካሪ ክትመርሕ ከለኻ ምእዙዝነት የድሊ። ምእዙዝነት ንሕጊ ምእዙዝ ምዃን፣ ንፖሊስ ትራፊክ ወይ ንተቋጻጸራይ ምእዙዝ ምዃን፣ ነታ ትመርሓ ዘለኻ ተሽከርካሪት ምእዙዝ ምዃን፣ እዚ ኣዝዩ ወሳኒ እዩ ኣብ ምምራሕ ተሽከርካሪ። ስለዚ ምእዙዛት ንኹን፣ ንቑሓት ንኹን ኢለ እየ ዝኣምን። ዝኸበርኩም ተዓዘብትና፣ ከምዚ ንዕዘቦ ዘለና እዚ ኣግራብ ዳርጋ ኣብ ትሕቲኡ ኾንካ ከተጽልለሉ ትኽእል ኣግራብ እዩ ኮይኑ ዘሎ። ብምሉኡ ናብ ጽርግያ ኣትዩ እውን ኣብ መስርሕ ደረት ትርኢት ናይ ተሽከርከርቲ ዓቢ ሽግር ክፈጥር ክንሪኦ ጸኒሕና ኢና። ስለዚ በዚ ኣጋጣሚ ንሕና ድማ ንኹሉ ዝምልከቶ ኣካል ነዞም ኣግራብ እዚኦም ዝግባእ ስጉምቲ ወሲዱ እዚ ጽርግያታትና ካብ ከምዚ ዓይነት ኣግራብ ሓራ ንኽንከውን ንኽንሰርሕ ይላቦ። ሰሰናይ።